ካብ ዕለታት ሓደ መዓልቲ ኣብ ሓደ ዓዲ ሓደ ንጉስ ነበረ። እዚ ንጉስ ኣዝዩ ለባምን መስተውዓሊ ብምንባሩ እቶም ህዝቢ ብዛዕባኡ ኣዝዮም ዓቢ ቅሬታ ከም ዘለዎም፣ ብዛዕባ ናቱ ምሕደራ ብዙሕ ግዜ ከም ዘሕምይዎ ኣስተውዓለ። ነዚ ነገር እዚ ድማ ክምህሮም ገለ ነገር ብምባል ናብቲ ጽርግያ ብምኻድ ሓደ ገጅፍ እምኒ ኣብቲ ማእከል ጽርግያ ኣቀመጠ። እቲ ንጉስ ከኣ ተሓቢኡ ነታ እምኒ መን ኮን የልዕላ ይኸውን ብምባል ሰባት ክርእይዎ ኣብ ዘይክእሉ ቦታ ብምሕባእ ክዕዘቦም ጀመረ። መጀመርታ ናብቲ ቦታ እቲ ዝመጹ ኣዝዮም ሃብታማት ነጋዶ ናይቲ ዓዲ፣ ሰብ ዝና ናይቲ ዓዲ በቲ ቦታ እቲ ክሓልፉ ጀመሩ እሞ፣ ነቲ እምኒ ብምርኣይ፣ "ዋይ እዚ ንጉስ ሕጂ ከኣ ሕሉፍ ሓሊፎሲ በቃ ኣብ ጽርግያ እምኒ ጸኒሕና፣ ብሰንኪ ናቱ ምሕደራ እኳ እዩ፣ ምሕደርኡ ስለ ዘየጸበቐ እኳ እዩ" ብምባል ነቲ ንጉስ ጸሪፎሞን ሓምዮሞን ከዱ። ደድሕሪኦም ድማ ናይቲ ዓዲ ሰብ ሃይማኖት፣ ኣቐሽቲ፣ መነኮሳት፣ ዝተፈላለዩ ናይ ሃይማኖት ሓለፍቲ በቲ ቦታ ይመጹ እሞ ልክዕ ከምቶም ቀዳሞት ሕጂ እውን እዚኦም ነቲ ንጉስ ጸሪፎም፣ ነቲ ንጉስ ኣነኣኢሶም፣ ነቲ ናቱ ምሕደራ ጸሪፎም በቲ ቦታ እቲ ይኸዱ ማለት እዩ። ደድሕሪኦም ከኣ ንገለ ነባሮ ናይቲ ዓዲ ከምኡ እውን ናቱ ኣማኻሪ በቲ ቦታ እቲ ክሓልፉ ይጅምሩ ማለት እዩ። እቲ ንጉስ ነቲ ናቱ ኣማኻሪ ምስ ረኣየ፣ "ኦይ፣ ሕጂስ ከልዕላ እዩ" ብምባል ተስፋ እኳ ገይሩ እንተነበረ፣ ልክዕ ከምቶም ካልኦት ግን እቲ ናቱ ኣማኻሪ ምስቶም ካልኦት ሰባት ሓምይዎን ጸሪፍዎን ካብቲ ቦታ እቲ ከደ። ኣብ መወዳእታ ናብቲ ቦታ ዝመጸ ሓደ ሓረስታይ ናይቲ ዓዲ ምህርቱ ኣኻኺቡ ፍሩታ ኣሕምልቲ በቲ ቦታ ሒዝዎ ናብ ዕዳጋ እናኸደ ከሎ እቲ እምኒ ይጸንሖ እሞ ብዘይ ምጉርምራም ብዘይ ዘረባ ኸኣ፣ "ዋይ፣ እዛ እምኒ ደኣ በየን እያ መጺኣ?" ብምባል ነታ እምኒ ሓፍ ኣቢሉ ካብቲ ጽርግያ ኣውጺኡ ናብ ጸግዒ የጸግዓ። ነዚ ምስ ገበረ ነቲ ሒዝዎ ነበረ ሳንጣ ኣሕምልቱ ክወስድ ኢሉ ምልስ እንተበለ ኣብታ እምኒ ዝነበረታ ቦታ ሓንቲ ዕሽግቲ ፖስታ ትጸንሕ ማለት እዩ። "እንታይ ኣላ እዛ ፖስታ?" ብምባል ከኣ ከፊቱ ነታ ፖስታ ከንበላ ኣብ ዝጀመረ ከኣ እንታይ ዝብል ጽሑፍ ጸኒሕዎ? "ንስኻ ካብ ኩሉ ሰብ ኣብዚ ዘለኻ ዝበለጽካ ኢኻ። ነዛ እምኒ ኣልዒልካ ከኣ ስለ ዘለዓልካያ የቐንየልና። እንተኾነ እዚ ኣብ ውሽጢ ፖስጣ ዘሎ ትሕዝቶ ገንዘብ ኩሉ ንዓኻ እዩ እሞ ይግብኣካ እዩ" ዝብል ጽሑፍ የንብብ ማለት እዩ። በዛ ምስላ እዚኣ፣ በዛ ስቶሪ እዚኣ እንታይ ኢና ኣምጺእና እንተ ደኣ ኢልና ድማ ኩሉ ግዜ ንስኻ ንስኺ ንብል ኢና። ንስኻኸ ኣነኸ እንታይ ኣበርኪተ ክንብል ተዘኻኽር ዛንታ እያ እሞ ጽን ኢልኩም ብምስማዕኩም የቐንየለይ።